ብዛዕባ እዚ ነገር እዚ ዘይግድሳ፣ ንስምዒታትካ ዘይትሓስቦ እንተኾይና፣ እዛ ጓል እዚኣ ምስኣ ሃሊኻ ኣይሃሊኻ ኣይግድሳን እዩ። ምኽንያቱ ብጋህዲ ኪድ ክትብለካ ስለ ዘይትኽእል እምበር ተግባራታ ይነግረካ እዩ። ነዚኦም ክተስተውዕለሎም ግድን እዩ። ዝፈተኻያ ጓል እንተ ደኣ ዘይትደልየካ ኮይና፣ ኣብ ህይወታ ክትእትወካ ዘይትደሊ እንተኾይና፣ ንስኻ ሃሊኻ ኣይሃሊኻ ወላ ሓደ ዝቕየር ነገር የለን ኢላ እንተሓሲባ፣ ዝኾነ ዓይነት ንሓደ ወዲ ዘሕርቖ ወይ ዘሰልችዎ ነገር ክትገብር ትሪኣ ኢኻ። ኣፍቃሪኣ ኩን ኣይትኹን ኣይግድሳን እዩ። ከምዚታት ዓይነት ተግባራት ትርኢ ኢኻ። ኣብ ህይወተን ክትኣቱ ዘይደልያ ኣዋልድ ዘርእየኦ ባህርያት እዩ። ብዛዕባ ስምዒትካ ዘይግድሳ እንተኾይና፣ ብዛዕባ ሓጎስካ ዘየተሓሳስባ፣ ዋላ ሓደ ተገዳስነት ተዘይብላ፣ ነዚታት ዳረኣኻ ሱቕ እንተኢልካ፣ እቲ ምስኣ ትጅምሮ ፍቕራዊ ርክብ ኣበይ ክበጽሕ እዩ ክትርኢ ኢኻ። በቃ ነቲ ዶብ ናትካ እንዳጠሓሰት፣ እንዳቐየመትካ፣ እንዳባሳጨወትካ፣ ይቕሬታ እንዳሓተትካ ክሳብ መዓስ ክትጸንሕ ኢኻ? ብናታ ጌጋ ንስኻ ጥራይ ይቕሬታ እንዳሓተትካ፣ ንዓኻ ንምሕዛን፣ ንምጉዳእ፣ ንምብስጫው፣ ልብኻ ንምስባር ዝተፈላለየ ተግባራትን ቃላትን እንዳተጠቀመት፣ ብዛዕባኻ ግዲ ዘይብላ ጓል፣ ንስኻ ኣብ ህይወታ ሃሊኻ ኣይሃሊኻ ትርጉም የብሉን ኢላ ትኣምን ጓል ትትረፍካ። እታ ትፈትዋ ናይ ብሓቂ ትደልየካ ጓል ግን ንነፍሲ ወከፍ ስምዒትካ ንምሕላው ትጭነቕን ትጥንቀቕን ጓል እያ። ራብዓይ፣ ከድካ ኣይከድካ፣ ኣብ ህይወታ ሃሊኻ ኣይሃሊኻ ዘይግድሳ ጓል፣ ንስኻ ንገዛእ ርእስኻ ትህቦ ቦታ፣ ገዛእ ርእስኻ ትፈትወሉ መንገዲ፣ ንገዛእ ርእስኻ ትነብረሉ መንገዲ ብጣዕሚ ተነኣእስ ወይ ድማ ብጣዕሚ ዘይትግደስ ምስ ትኸውን እዩ። ኣብ ጸገም ኣቲኻ ተስፋ ምስ ትቖርጽ፣ ኣብዚ ናይ ጸገም ግዜ ሃሊኻ ኣይሃሊኻ ኣብ ህይወታ ቁሊሕ ኢላ ዘይትርእየካ ጓል፣ ምኽንያቱ ኦሬዲ ዋጋኻ ኣውሪዳቶ እያ፣ ብሰንኪ ናትካ ጌጋ ማለት እዩ። እዚ ናታ ጥራይ ጌጋ ኣይኮነን። ይኹን እምበር ንስኻ እንተ ደኣ ኣብ ገዛእ ርእስኻ ጥራሕ ኣድሂብካ፣ እንተ ጽዒርካ፣ እንዳዓበኻ እንዳተለወጥካ እንተኸይድካ፣ ንሳ እውን ኣባኻ ዘለዋ ኣረዳድኣ እንዳዓበየ እዩ ዝኸይድ። ብዝተፈላለየ ዓይነት ነገር ኣትሒታ ክትርእየካ ትኽእል እያ። ድኹም ጎንኻ ሪኣ ማለት እዩ። ስለዚ እቲ ድኽመትካ ድማ በቃ ናይ ስብእነት ፓወርካ የስእነካ። ንገዛእ ርእስኻ ትህቦ ፍቕርን ቦታን፣ ኩሉ ነገር ንገዛእ ርእስኻ ኢልካ ትገብሮም ነገራት እንተ ኣትሒትካዮም ወይ ኣውሪድካዮም፣ ንስብእነትካን ንኽትፍቀር ዘለካ ሓይልን የስእነካ እዩ። ንገዛእ ርእስኻ ኣብ ዋጋ ዕዳጋ ኣይትእቱ። ኣብ ገዛእ ርእስኻ ክትገብሮ ዘለካ ነገር ክትጽዕረሉ ኣለካ። ክቕየር ዘለዎ ምቕያር እዩ ዘለዎ። ብዙሕ ገንዘብ ዘለዎ ሃብታም ሰብ ምዃን ኣየድልየካን እዩ። ብንኣሽቱ ነገራት ጽሬትካ ካብ ምሕላው ኣትሒዙ ክሳብ እትዛረቦም ቃላት ዶብ ብምግባር፣ ተማሃራይ ኩን ሰራሕተኛ ኩን፣ ንእሽተይ ነገር ገዛእ ርእስኻ ብምኽባር ጥራይ ኣብ ህይወታ ብምህላውካ ዓቢ ነገር ጌራ እያ ትወስዶ። ኣብዚ ነገር እዚ ክተድህብ ይግብኣካ። ንገዛእ ርእስኻ ግዜ ሃብ። ኳሊቲ ዘለዎ ወዲ ዘይተፍቅሮ ጓል የላን። ሓምሻይ፣ ሃሊኻ ኣይሃሊኻ ዘይግድሳ ጓል፣ ብዛዕባ ገዛእ ርእሳ ጥራይ ትሓስብ ጓል እያ። ሓንቲ ብሓቂ ዘፍቀረት ጓል ገዛእ ርእሳ እያ ትርስዕ። ኩሉ ግዜ ንዓኻ እያ ቀዳምነት ትህብ። ኩሉ ግዜ ዝኾነ ነገር ምስ ትደሊ ትረኽቦ ኢኻ። ካብ ጥቓኻ ኣይትርሕቕን እያ። ወይ ድማ ንስኻ ዘይትደልዮ ነገር ትገድፎ እያ። ነቲ ዘሐጉሰካ ነገራት እያ ትገብር። እንተ ተጋጪኹም ንዕኡ ክትፈትሕ ትጽዕር እያ። ንዓኻ ኣብ ህይወታ ክተጽንሓካ መታን ብዙሕ እያ ትጽዕር። እዛ ዘይትደልየካ ጓል ድማ ብዛዕባ ገዛእ ርእሳ ጥራሕ እያ ትሓስብ። ኣብ መንጎ ፍቕርኹም ዝኾነ ነገር ምስ ዝፍጠር መመኽነይታ ተጠቂማ ተጨንቐካ እያ። ምኽንያቱ ወላ ሓደ ነገር ኣይምልከታን እዩ። ብዛዕባ ገዛእ ርእሳ ጥራሕ እያ ትሓስብ። ብዛዕባኻ ወላ ሓደ ግዲ የብላን። ብሰንኪ ገዛእ ርእሳ ጥራይ ብምፍታው ብዛዕባ ስምዒትካ ኣይዓጅባን እዩ። ናይ ሓደ ነብሱ ጥራይ ዝፈቱ ሰብ ጠባይ መቸም ንፈልጦ ኢና። እዚ ኣጉዲልካለይ፣ እዚ ኣይሃብካንን። ግን ኣብቲ ናይ ብሓቂ እንተመጺና፣ ዋላ ናይ ብሓቂ ገዛእ ርእሳ ጥራይ ትፈቱ ጓል ትኹን፣ ናይ ብሓቂ እንተፍቂራ፣ እዚ ባህርያት እዚ ትገድፎ እያ። ብዛዕባኻ ጥራሕ እያ ትሓስብ። ኣበይ ኣለኻ፣ ምስ መን ኣለኻ፣ ምሳይ ኩን ጥራሕ እያ ትብል። በቃ ኩሉ ግዜ ኣብ ጥቓኻ ምዃን እያ ትደሊ። ነዚ ድማ ክተስተውዕለሉ ኣለካ። ኣብ ህይወታ ቀዳማይ ተዘይሰሪዓትካ፣ ተዘየኽበረትካ፣ ብዛዕባ ስምዒትካ ተዘየገድሳ ኮይኑ፣ ብዙሕ ነገር ክንዝርዝር ንኽእል ኢና። ነዚኦም ነገራት ሚዛናዊ ጌራ ክትጥቀመሎም ተዘይከኣለት፣ ኣብ ፍቕራዊ ርክብኩም ንስኻ ተውጽኦ፣ ንሳ ዘይተውጽኦ እንተኾይና፣ ብዛዕባኣ እምበር ብዛዕባኻ ወላ ሓንቲ ተገዳስነት ከም ዘይብላ ዘርኢ እዩ። ኣብ ህይወታ ሃሉ ኣይትሃሉ ግዲ የብላን። ነዚ ናታ መንነት ዝፈቱ ወዲ ንምድላይ ድማ ትኸይድ እያ፣ ወይ ድማ ካባኻ ዝሓሸ ሰብ ትብሎ እንተረኺባ ገዲፋትካ እያ ትኸይድ። እታ ተፍቅረካ ጓል ግን ኩሉ ነገራ ገዲፋ ንዓኻ ጥራይ እያ ትርኢ። ሻድሻይን ናይ መወዳእታን፣ ፍቕሪ ዝሕዛ ጓል ወይ ድማ ፍቕሪ ዝሓዛ ጓል ኩሉ ግዜ ንስኻ ጥራይ ከተምጽእ ወይ ድማ ንስኻ ጥራይ ክትጅምር ኣይትደሊን እያ። ሕጂ እውን ኣፍቃሪትካ ክትከውን ትኽእል ወይ ዝፈተኻያ ጓል ክትከውን ትኽእል እያ። ንዓኻ ትደልየካ እንተኾይና ንስኻ ጥራይ ክትድውለላ ኣይትጽበይን እያ። ምናልባት ተሰኪፋ ንሳ ጥራይ ኩሉ ግዜ ዘይክትድውለልካ ትኽእል እያ። ክልተ ሰለስተ መዓልቲ እንተጠፊእካ ግን ትድውለልካ እያ። ኣባኻ ድሌት ከም ዘለዋ ተርእየካ እያ። እታ ሓንቲ ግን ኩሉ ግዜ ንስኻ ደዊልካ እንተዘይሓቲትካያ፣ ዋላ ሰሙን ጥፋእ ንስኻ ክትድውለላ እያ ትጽበ። ጥራይ ገለ ንጥቕማ እንተደልያ ሚስ ኮል እያ ትገብር። ካብዚ ኣይትሓልፍን እያ። ኩሉ ንራኸብ ዶ ዝብል ድዩ ንውጻእ ዝብል ድዩ፣ ንስኻ መጀመርያ ክትብላ ጥራሕ እያ ትጽበ። ኩሉ ነገር ካባኻ ክመጽእ ጥራሕ እያ ትጽበ። እታ ተፍቅረካ ጓል ግን ብዝተኻእለ መጠን ነዚኦም ነገራት እዚኦም ቀዳምነት እያ ተምጽኦም። እንተ ወሓደ ሚዛናዊ ክኸውን እያ ትጽዕር። ብተፈጥሮ ጓል ኣንስተይቲ ነዚ ንምጅማር ፍርሒ ክህሉ ይኽእል እዩ። እንተ ናይ ብሓቂ ተፍቂራ ተኾይና ግን ትዕቢት ይጠፍእ እዩ። ብዝተኻእላ መጠን ክትርእየካ ስለ ትደሊ ትፍትን እያ።